ሽወደናዊ ዜግነት ዝጸንሖም ኣባላት ዳዒሽ ኣብ ሶርያ ኣብ ትሕቲ ቁጽጽር ውዒሎም። ፖሊስ ሽወደን ካብ ዘይሕጋዊ ዝስደድ መልእኽቲ ህዝቢ ክጥንቀቕ ከም ዘለዎ መጠንቀቕታ ኣውጺኡ። ሰላም ክቡራት ተኸታተልቲ መደብ፣ ከመይ ኢልኩም ቀኒኹም? መሓሪ ብርሃም ካብ ክፍሊ ቋንቋ ትግርኛ ዜና ኣልኮምቤስ። ንሎሚ ዝተዳለወ ዜናታት ብዝርዝር ከቕርበልኩም እየ። ሽወደናዊ ዜግነት ዝጸንሖም ኣባላት ዳዒሽ ኣብ ሶርያ ኣብ ትሕቲ ቁጽጽር ውዒሎም ኣለዉ። ኣብ ሶርያን ዒራቕን ብምዕስካር ኣብዘን ዝሓለፈ 5 ዓመታት መጠኑ ብዝሓለፈ ግብረ ሽበራዊ ንጥፈታት ከካይድ ዝጸንሐ ጉጅለ ራዕዲ ዳዒሽ ኣባላቱ ኮይኖም ዝጸንሑ ልዕሊ 40 ሽወደናውያን ዜግነት ዘለዎም ሰባት ብተዋጋእቲ ዴሞክራሲያውን ሓይልታት ሶርያ ወታደራት ኣሜሪካን ከም ዝተታሕዙ ተፈሊጡ። ኣብዘን ሒዝናየን ዘለና ሰሙናት እቲ ኣሸባሪ ጉጅለ ዳዒሽ ኣብታ ናይ መወዳእታ ዝዓስከረላ ከተማ ባጉዝ ብሓይልታት ዴሞክራሲያዊ ሶርያን ኣሜሪካን ተኸቢቡ ከም ዘሎ ይፍለጥ። መሰረት ተረኺቡ ዘሎ ሓበሬታ ሓይልታት ሚሊሻ ሶርያን ኩርድን ኣብቲ ከተማ ኣብ ትሕቲ እቲ ጉጅለ ራዕዲ ዘለዉ ሰላማውያን ሰባት ንምውጻእ ዝኽእል ስርሒት ከም ዘካየዱን ዝበዝሑ ሲቪል ሰባት ወጺኦም ከም ዘለዉ ሓቢሮም። ወታደራዊ ጸብጻባት ሓቢሮሞ ከም ዘለዉ ነቶም ኣብታ ከተማ ናይ መወዳእታ ናይ ሞትን ህይወትን ውግእ ንምክያድ ዓስኪሮም ዘለውን ጉጅለ ዳዕሽ ቅድሚ ዝውሰድ መጥቃዕቲ ሰላማውያን ሰባት ካብታ ከተማ ክወጹ ከም ዝተወሰነ ይንገር። ዛጊት ስጋብ 5,000 ሰላማውያን ሰባት ከም ዝወጹን 500 ዝኣኽሉ ዕጡቓት ናይ ትራዕዲ ጉጅለ ዝነበሩ ከኣ ኣብ ትሕቲ ቁጽጽር ከም ዝወዓሉን ካብኣቶም ልዕሊ 40 ዝኾኑ ዜግነት ሽወደን ዝነበሮም ምዃኖም ኣብ ዝሰሙን እዚ ዝወፀ ሓበሬታ ኣረጋጊጹ ኣሎ። ኣብ ሽወደን ናብ ልዕሊ መምሃራን ዝወርድ ጎነጻዊ መጥቃዕቲ ርኡይ ወሰኽ ከም ዝገበረ ተፈሊጡ። ኣብ ሽወደን ናብ ልዕሊ መምህራን ብተምሃሮ ዝግበር መጥቃዕቲ ኣተሓሳሳቢ ጸገም እንዳኾነ ምምጽኡ ንኹነታት ሃዋህው ስራሕ ዝከታተል ቤት ጽሕፈት መንግስቲ ከም ዝገለጸ ክብል ሬድዮ ሽወደን ሓቢሩ። ብመሰረት እቲ ዜና መምሃራን ብተምሃሮኦም ኣካላዊ መጥቃዕቲ ከም ዝበጽሖምን ብሰሪ እዚ ኸኣ ብዙሓት መምሃራን ነቲ ሞያ ብምግዳፍ ኣብ ካልእ ዋኒን ይዋፈሩ ከም ዘለዉ ተፈሊጡ ኣሎ። እዚ ካብ ግዜ ናብ ግዜ እንዳዛየደ ዝመጽእ ዘሎ መጥቃዕትታት ዕቱብ ግብረ መልሲ ብኣካየድቲ ኣብያተ ትምህርቲ ይውሰድ ብዘይምህላዉ ካልእ ዘተሓሳስብ ጸገም ከም ዝኾነን ንግዳያት መምሃራን ብምዝርራብ ዝተዳለወ ጸብጻብ ሬድዮ ሽወደን የመልክት። ከም ዝፍለጥ ኣብ ልዕሊ መምሃራን ዝወርድ መጥቃዕቲ ብሃገር ደረጃ ዝዓበየ ቁጽሪ ኣብ ከተማ ስቶክሆልም ምዃኑ ይንገር። ሽወደን ልዕሊ 100 ኣብያተ ጽሕፈት መራኸቢ ስራሓት ከም ተዓጹ ገሊጻ። ቤት ጽሕፈት ዕዮ ኣርቤትስፎርሜድሊንገን ፖለቲከኛታት ብዝወሰንዎ ምጉዳል ባጀት ተኸቲሉ ኣብ መላእ ሃገር ካብ ዘለውዎ ኣብያተ ጽሕፈት ካብ ፍርቂ ንላዕሊ ክዓጽዎም ምዃኑ ኣፍሊጡ። እቲ ቤት ጽሕፈት ኣብዚ ሰሙን እዚ ዝዘርግሖ ሓበሬታ ካብተን ዘለውኦ 242 ኣብያተ ጽሕፈት ነተን 130 ክዓጽወን ምዃኑ ኣመልኪቱ ኣሎ። መሰረት ሓበሬታ ዳይሬክተር እቲ ቤት ጽሕፈት ሚካኤል ሾባሪ በዚ ውሳነ ምዕጻው ኣብያተ ጽሕፈት ቀንዲ ተሃሰይቲ ዝኾና ኣብ መላእ ሃገር ዝርከባ ንኡሳን ዞባታትን ዓድታትን ከም ዝኾና ድሕሪ ምግላጽ ብተመሳሳሊ ብዚ ዓመት እዚ ኣብ ዓበይቲ ከተማታት እውን እቲ ምጉዳል ሰራሕተኛታትን ምዕጻው ኣብያተ ጽሕፈትን ከም ዝቕጽል ንማዕከና ዜና ኣብ ዝሃቦ ሓበሬታ ኣመልኪቱ። ዝፍለጥ ቤት ጽሕፈት ዕዮ ብዘይካ እዚ ሕጂ ዝወስዶ ዘሎ ምዕጻው ኣብያተ ጽሕፈት 4,500 ሰራሕተኛታት እውን ከጉድል ብምውሳን ይሰርሓሉ ከም ዘሎ ይፍለጥ። ፖሊስ ሽወደን ካብ ዘይሕጋውያን ሰባት ንዝስደድ መልእኽቲ ህዝቢ ክጥንቀቕ ከም ዘለዎ ሓደ ሓበሬታ ኣውፂኡ። ፖሊስ ሽወደን ዜጋታት ካብቲ ብሽም ክፍሊ ኣታዊ ውሽጢ ሃገር ወይ ከዓ ስካተቨርከት ብመገዲ ቴሌፎን ዝመጽእ መልእኽቲ SMS ካብ ዝመጽእ ሓበሬታ ክጥንቀቑ ከም ዘለዎም ኣተሓሳሲቡ ኣሎ። ብዙሓት ኣብ ስርቅን ምጥፍፋእን ዝተዋፈሩ ሰባት ካብ ኣታዊ ውሽጢ ሃገር ከም ዝተላእከ ብምምሳል ማእለያ ዘይብሉ ናይ ምጥፍፋእ ብሕታዊ ሓበሬታ ዜጋታት ናይ ምእካብን ክህቅኑ ብምጅማሮም ሕብረተሰብ ልዑል ምስትውዓል ክገብር ፖሊስ ሓቲቱ ኣሎ። ኣብዚ ቀረባ እዋን ኣታዊ ውሽጢ ሃገር ሽወደን ስካተቨርከት ዜጋታት ዓመታዊ ኣታውን ጸብጻብ ዝገብሩሉ ኣገባብ ብመገዲ ኤሌክትሮኒካዊ ቡስጣን ክሰድድ ምዃኑ ከም ዝሓበረ ይፍለጥ። በዚ መሰረት እቲ ቤት ጽሕፈት ካብዚ ወጻኢ ዝመጽእ መልእኽቲ ዝተመስርሐ ናይ ዘይሕጋውያን ኣካላት ስለ ዝኾነ ሰባት ቅድሚ ዝኾነ ሓበሬታ ምሃቦም ንቤት ጽሕፈት ኣታዊ ውሽጢ ሃገር ክውከሱ ከም ዘለዎም ኣተሓሳሲቡ ኣሎ። ቤት ጽሕፈት ኣታዊ ውሽጢ ሃገር ንቁጠባዊ ኣታውታት ዜጋታት ኣብ ዓመት ሓደ ግዜ ኣብ ሽወደን ማለት ካብ ወርሒ መጋቢት ስጋብ መጀመርያ ወርሒ ግንቦት ዝወራረደሉ ግዜያት ምዃኑ ድሕሪ ምዝኽኻር እቲ ቤት ጽሕፈት ብኢሜይል መልእኽቲ ከም ዘይሰድድን ብስም እቲ ቤት ጽሕፈት ከምኡ ዝበለ መልእኽቲ እንተመጺኡ ብቕጽበት ምስራዝ ከም ዘድሊ መኺሩ ክብል ኣገልግሎት ዜና ተተ ሓቢሩ ኣሎ። ሕብረት ኤውሮጳ ንስዑድ ዓረብ ኣብ ጸሊም መዝገብ ዘይሕጋዊ ምስግጋር ገንዘብ ንዝወፀ እማመ ነጺጉ። ኤውሮጳዊ ሕብረት ነቲ ንስዑድ ዓረብን ኣርባዕተ ካልኦት ኣብ ደቡብ ኣሜሪካ ዝርከባ ሃገራትን ኣብ ጸሊም መዝገብ ዘይሕጋዊ ምስግጋር ገንዘብ ክምዝገባ ዝብል እማመ ከም ዝነጸጎ ኣብዚ ሰሙን እዚ ዝወፀ ሓበሬታ ኣረጋጊጹ። ስዑድ ዓረብ ገንዘብ ብምዝውዋር ግብሪ ሽበራውያን ኣብ ምምዋል ተውዕሎ ኣላ ዝብል ክሲ ወርዳ ምጽንሑን ብዝተፈላለዩ ወገናት ከቢድ ነቐፌታ ክቐርብ ከም ዝጸንሐ ኣገልግሎት ዜና ተተ ጸብጺቡ ኣሎ። ስዑድ ዓረብ ካብ ኤውሮጳዊ ሕብረት ብዙሕ ኣጽዋርን ኣቑሑትን እትሽምት ሃገር ኣብ ልዕሊ ምዃና እዚ እማመ ከይትግበር ብዙሕ ጸቕጢ ክትገብር ምጽንሓ ይፍለጥ። ወኪል ኤውሮጳዊ ሕብረት ኣብ ብራስለስ ኣብ ዘካየድዎ ኣኼባ ኣብዚ ጉዳይ ንዝቐረበ እማመ ኣይደገፍዎን። ብውፅኢቱ ትማሊ ሓሙስ ኣብ ዝተኻየደ ኣኼባ ሚኒስትራት ፍትሕን ውሽጣዊ ጉዳያትን ሃገራት እቲ ሕብረት እቲ ውሳነ ጸዲቑ ምህላው ተመልኪቱ ኣሎ። መብዛሕተን ሃገራት እዚ ሕብረት እቲ እማመ ዝተዳለወሉ ኣገባብ ግሉጽነት ስለ ዝጎድሎ ኣይንድግፎን ኢና ክብላ ከም ዝጸንሓ ይዝከር። ክፍሊ ሜትሮሎጂ ናብ ስቱድዮና ዝሰደዶ ሓበሬታ ምስዚ ብምትሓሓዝ ናባኹም ከብሎ እየ። ሰናይ ምክትታል። ዝኸበርኩም ተዓዘብቲ መደብና፣ ንሎሚ ዝተዳለዉ ናይ ዜናን ሓበሬታን መደብና በዚ ወዲእና ኣለና። ኣብ ዝመጽእ ዘሎ ሶኑይ ብተመሳሳሊ መደብ ስጋብ ንራኸብ ብሩኽ ቀዳመ ሰንበት ንኩልኹም ተኸታተልቲ መደብ እንዳበልኩ ሎሚ ዝተዳለወ ዜናታት በዚ ወዲእና ኣለና። ሰላም፣ ደሓን ቀኒ እዩ።